ህወሓትን መንጎኛ ርክብ ኣብ ህዝባዊ ግንባር ሙሴ እዩ ነይሩ። ሕዚ ሙሴ ምሳና ከይድ ኣሎ። ስለዚ ንስኻ ናቱ ቦታ ተኪእካ ኣብ መንጎ ህዝባዊ ግንባርን ናይ ትግራይን ስራሕ ክትሰርሓልና ምሳና ክኸውን ይብሉኒ። ኣነ ከዓ ፅቡቕ እብሎ። በቃ ከምኡ ክንገብር ንኽእል እየ፣ ፀገም የብሉን እብሎ። ደሓር ክብገሱ ከለዉ ናብ ኢሳያስ ክረኽብዎ ከለዉ ሙሴ ምሳና ክኸይድ ኣሎ። ኣብ ክንዲ ሙሴ ግን ነቲ ርክብና ኣብዚ ኮይኑ ለይዘን ኮይኑ ምሳና ኮይኑ ምሳኻትኩም ኮይኑ ዝከታተልና ጃማይካ ጌርና ኣለና። ጃማይካ ኢሎም እዋ ሓራ የፅውዐኒ ንዓይ ርሕቕ ኢለ ነይረ። 3-4 ሰዓት ዎክ ጉዕዞ እዩ። ካብቲ ነበርክዎ ቦታ ናብቲ ንሳቶም ዘለዎ ቦታ ከይድ ክትከይድ ምስኣቶም ክትኮኑ ወሲንካ ብለኒ ኢሳያስ እወ እብሎ። እሞ ደሓን ብዙሕ ኣይፈለጥናዮምን ዘለና። እዞም ዓባይ ኢትዮጵያ ዝበሃሉ እውን ኣይፈለጥናዮምን። ዕጥቅና ግን ናብ ፀላኢ ረኪቦም ኣለዉ። እዚ ሽዑ ቅድሜና ቅድሚ ናህና ናይ ህወሓት ናብ ትግራይ ምምፃእ ቅድሚ ሰለስተ ሰሙን ገለ ናይ ኢህኣፓ ኢህኣሰ EPRA ማለት እዩ ሰራዊት ክሓልፍ ከሎ ኣብ ሰንዓፈ ዲብ ገለ ሸሞንተ ሰሊሞም ምስ ክላሽኖም ኣረኪቦም እዮም። በዚኣ ተናዲዶም ሓሪቖም ሕርቃን ኣለዎም ኢሳያስ። ከምዚኣ ኣጋጢማትና እዚኦም እውን ኣይንፈልጦም። ስለዚ ኪድ እሞ ኣፅንዓዮም ደሓር ሪፖርት ግበረለይ ኢለን። ፅቡቕ። ንስጋ ዝምድና እኒኩም ድዩ ምስ ኢሳያስ ኣፈወርቂ? እወ ኣለና፣ ቀረባ ዝምድና ኣለና፣ ንፋለጥ ኢና፣ ዳርጋ ብሓደ ኢና ዓቢና፣ ኣዝማድ ኢና። ደሓር ስማዕ ብሎ ኣነ ክኸይድ እየ ኢለዮም። ከይደ እንድሕር ከምቲ ዝሓስቦ ዝምነዮ ፅቡቓት ኮይኖም ምስኦም እየ ትተርፍ። እንድሕር ናይ ፊዳል ናይ መንገሻ ገለ ዝበሃሉ እንተኮይኖም ኣነ ሽዑ ኣይፈልጥን፣ ትግራይ እንታይ ምዃና እውን ኣይፈልጣን። እንተኮይኖም ግን ናብዛ ቦታ ክምለስ እየ፣ በዚኣ እየ ዝኸይድ። ፅቡቕ እዩ፣ ኪድ ከማይ ጌርካ። ገለ ክብልኒ እንታይ ትፈርሕ እንዲኻ ከምኡ ዘለኻ? ንምንታይ ካብዚ ትኸድ ይብልካ ዘሎ? መን? ንምንታይ ካብዚ ትኸድ? ትግራዋይ እንዲ ኢሳያስ ከዓ ትግራዋይ እዩ። ትግራዋይ ምዃነ ይፈልጥ እዩ። እንታይ ዘፍርሕ ኣለኒ? ዋላ ሓንቲ ዘፍርሕ ነገር ኣይነበረንን። እንታይ ንፋለጥ ኢና። ኖ ኖ፣ ፅቡቕ ኢሉኒ። ደስ ተኢሉ ከምኡ ጌርካ ተዘይኮይኑ ግን መፂካ ሪፖርት ትገብረለይ ድሓር ድላይካ ትገብር ኢሉኒ። ፅቡቕ ኢለ በዚኣ ተሰማሚዕና ንኸይድ። ይኸይድ ትግራይ ግን ኣይተመለስኩን። ግን ተመሊሰ እውን ንዑ ይረኸብናዮን ስራሕና ምስ በዓል ስሑል። ድሕሪ ክንደይ ሕዚ ናብ ትግራይ ምስ መፃኻ? ትግራይ መፂና። ክንደይ ፀኒሕካ? ትግራይ መፂና። ሽዑ እቶም ተዓለምቲ ሒዝና 19 ተዓለምቲ ኣነን ሙሴን 21 ኮይንና ብሰራይ ኣቋሪፅና መረብ ንኣቱ እንታይ ትበሃል ኣንታ ካብኡ ብሰለኽለኻ ጌርና ጥቓ ሽረ ናይ ዓዲ ስሑል ነይሩ። ናይ ስሑል ሃይለ ገሰሰ ማለት እዩ። ስሑል ቀላቕል ዝበሃል ቦታ ጥቓ ሽረ ኣብኡ ኢና ኣቲና ንዓርፍ። ኣብኡ ሰለስተ መዓልትና ገለ ንሕባእ። ድሓር መዓት ጉዕዞ ከይድና ደኺምና ስለ ዝነበርና ኣብ ቀላቕል ዳሕና ምግቢ ተዋሂቡና ነብስና ንመልስ ቁሩብ። ድሓር ኣብኡ እናሃለና ካብኣቶም ደደቢት ነበሩ ይመፁ። ተታሒዝና ኩላህና ናብ ሕርምና ንወርድ። ሽዑ ኣብ ዩኒቨርሲቲ ኮንኩን ሞር ናይ ፖለቲካ ስለዚ እዚ ሒዘ ኣዲስ ኣበባ መፂአ ኣነ። ሕዚ ኣዲስ ኣበባ ንፈለማ ግዜ እንድዩ? ቅድሚ ኣዲስ ኣበባ ምኻድካ ግን ትግራይ ትፈልጣ ዶ ኔርካ? ዓዲ ዶ ኸድካ ሕዚ? እወ፣ ልክዕ እሳ እታ ኮይኑ ወዲ ኣቦይ ኣስመራ ከሎ፣ ኣቦይ ነስመራ ዝመፁ ነቦሓጎይ ኣቦኡ እዮም። ነቦሓጎይ ኣቦሓጎኡ ጎሹ ይበሃል፣ ጎሹ ኣባድሄን እዩ ዝበሃል፣ ምስ ኣሉላ እዩ ነይሩ። ናብ ሓማሴን መፂኦም እዩ ዝበሃል ሽዑ፣ ናብ ኤርትራ ይበሃል፣ ናብ ሓማሴን መፂኦም። ስለዚ ኣብ ሓማሴን እዮም ነይሮም። ስለዚ ኣቦሓጎይ ከይተረፈ ኣብ ሓማሴን እዩ ዓብዩ። ኣቦይ እውን ኣብኡ ተወሊዱ ዓብዩ። ግን ሳምሃው ኣቦሓጎይ ይኹን ኣቦይ ይኹን ናይ ትግራይ ምትእስሳሮም ጽንኩር ነይሩ። ስለዚ ኣቦይ ኩሉ ሳዕ ብዛዕባ ትግራይ ይዛረብ፣ ዓድና እዩ ዝብል። ደሓር፣ ኣነ ወዲ 9 ወይ 10 ዓመት ክኸውን ገዛ ሰሪሑ። ደሓር መሬት ገይሩ ዓብዪ ናይ ብርቱኳን፣ ሙዝ፣ ገለ ዘሎ እንታይ ዝበሃል ጃርዲን። ነብሰይ ናይ ምፍላጥ ምስ ጀመርኩ፣ ካልኣይ ክፍሊ፣ ካልኣይ ሰከንደሪ ምስ በጻሕኩ፣ 10ይ ክፍሊ ምስ ወዳእኩ፣ ክረምቲ በይነይ ከይደ። ክኸይድ ዓድና ክፈልጥ እየ ኢለ ነቦይ። በይነይ ከይደ፣ ሓደ ወርሒ፣ ወርሕን ፈረቓን ክኾን ኣብኡ ተቐሚጠ። ኣዝማደይ መን ደኣ ክረክብ? ግን ሕጂ ሽማት ጥቀስ ኣይትብለን። ተኽለ ቆርቆሮ ኣሎ፣ ኣሎ ስጋዕ ሎሚ ኣሎ እሱ። ዓድዋ እዩ ዝነብር እኮ ሕጂ። እሱ ነይሩ፣ ኣዝማድና ኣለዉ ካልኦት ኣብኡ። ካልኦት ኣዝማድና ኣብቲ መገራ ጸምሪ፣ ይሓ መገራ ጸምሪ ዝበሃል ኣብኡ ኣዘዋዊሮምኒ፣ ምስኣቶም ነይረ፣ ተጻዊተ፣ ክረምቲ ሓሊፈ፣ ነስመራ ተመሊሰ።